እዛ ኣብ ጎኒ ትርእይዋ ዘለኹም ጓል 41 ዓመት ጎርዞ ኣዝዩ ኣሰቃቒ ፍጻመታት በቦኣ ዘሕለፈት ታትያና ቲበስ ትበሃል። ካብ ኣቦኣ ወላዲኣ ድማ ሰለስተ ቆልዑ ወሊዳ። እዚ ኩሉ ዝጅምረሉ ኣብ ሎስ ኣንጀለስ ሕቡራት መንግስታት ኣሜሪካ እዩ። ካብ ዝገርመኩም ታትያና ቲበስ ጓል 6 ዓመት ከላ'ያ ዝኾነ ቆልዓ ሓሲብዎ ዘይፈልጥ ብዛዕባ ጾታዊ ርክብ ሴክስ ዘጀመራ ወላዲኣ ቲበስ ሊንዶልፎ ይበሃል። ኩሉ ሰበይቱ ንስራሕ ክትወፍር ከላ ምስ ጓሉ ጓሉ ታትያና ርክብ ይገብር ነበረ። ንዝኾነ ሰብ ኣይትንገሪ ጊፍት ክህበኪ እናበለ ድማ ኮኬይን ሓሽሽ ዘለዎ ሕዋስ መስተ ይህባ ነበረ። በዚ ምኽንያት ድማ ታትያና ቲበስ ውልፍቲ ብሓሽሽ ኮኬይን ከምኡ ድማ መስተ ኮነት። ካብ መዓልታት፣ ሰሙናት፣ ኣዋርሕ፣ ዓመታት ቀጺሉ ድማ ኣመና ስቅያት ንታትያና በዝሓ። ብኡ ምኽንያት ድማ ንደገ ክትወጽእ ዘይፍቀዳ፣ which means ክትወጽእ እንድሕር ኮይና ብፍቓድ ኣቦኣ ክትወጽእ ኣለዋ። እንድሕር ደኣ ናብ ፖሊስ ከይዳ ወይ ድማ ናብ ፖሊስ ሓቢራ ድማ ክቐትላ ከም ምዃኑ ኣመና ኣጠንቀቓ። ብኡ ምኽንያት ድማ ካብ ገዛ ክትወጽእ ድሌት ኣይነበራን። ኩሉ ግዜ ድማ ከም ስሌቭ ወይ ድማ ከም ባርያ ናይ ኣቦኣ ኮይና ድማ ኣቦኣ ኣብ ዝኾነ ግዜ ንዒ ኣብ ዝብለላ ግዜ ድማ ኩሉ ግዜ ርክብ ምስኡ ትገብር ነበረት። መዓልታት ይሓልፍ፣ ኣዋርሕ ይሓልፍ፣ ዓመታት ሓሊፉ ድማ ኩሉ ግዜ ደሓን፣ ሓንቲ መዓልቲ ግን ዘይደሓን ክበሃል ጓል 16 ዓመት ከላ ድማ ቀዳመይቲ ጓል ካብ ኣቦኣ፣ ቀዳመይቲ ጓል ካብ ኣቦኣ ኣምጸአት ጓል 16 ዓመት ከላ። ድሕሪ ኣርባዕተ ሓሙሽተ ዓመታት ጸኒሓ ድማ ጓል 21 ዓመት ከላ ድማ ካልኣይቲ ጓል ተገላገለት። ሳልሰይቲ ድማ ጓል 24 ዓመት ከላ ድማ ሳልሰይቲ ካብ ኣቦኣ ሰለስተ ጓል ተገላገለት። ራብዓይ እውን ኣምጺኣ እያ። ካብ ዝገርመኩም ነቲ ራብዓይ ግን ነጺላቶ፣ ምኽንያቱ ሰለስተ ይኣኽለኒ ብምባል ነቲ ራብዓይ እውን ነጺላቶ ብሰላም ነተን ሰለስተ ተገላጊላ። ኣቦኣ ወላዲኣ ቲበስ ሊንዶልፎ ድማ ከም ጓሉ፣ ከም ሰራሕተኛ፣ ከም ሰበይቱ ገይሩ ካብ ገዛ ክትወጽእ ዘይፍቀዳ ታትያና ድማ ብሕሱም ጭንቀት፣ ፍርሒ፣ ጓሂ፣ ዲፕሬሽን ኣትያ ድማ ኣመና ሕፍረት ተሰሚዕዋ። ንደገ ክትወጽእ ከላ ድማ ኣቦ እዞም ቆልዑ ደኣ መን እዮም እንዳበሉ ሰብ ስለ ዝሓትዋ ስለ ዝነበሩ ካብ ገዛ ንሳ እውን ክትወጽእ ድሌት ኣይነበራን። ኩሉ ግዜ እዚኦም ኣይፈልጦምን እየ፣ ተዓሚጸ እየ ኣምጺአዮ እምበር ኣቦኦም ምዃኑስ መን ምዃኑስ ኣይፈልጦምን እናበለት ኣመና ስቅያት፣ ኣመና ፍርሒ፣ ኣመና ድማ ጓሂ እንዳተሰምዓ ነቶም ሰባት መልሲ ትምልሰሎም ነበረት። በቃ ባርያ ናይ ኣቦይ ኮይነ፣ ኩሉ ግዜ ኣብ ዝደለዮ ግዜን ሰዓትን ድማ ብሓይሊ ይዕምጸኒ ነበረ። ጾታዊ ርክብ ምሳይ ይገብር ነበረ። ኩሉ ግዜ ድማ ኖ እንተኢለ ግን ብሓይሊ ገይሩ ብበትሪ የፈራርሓንን ይሃርመንን ነይሩ ትብል ኣዝዩ ኣሰቃቒ ብኣቦኣ ወላዲኣ ዝረኸበት ታትያና ቲበስ። ኣብ ብራዚል ተወሊዱ ኣብ 1982 ድማ ናብ ሎስ ኣንጀለስ ሕቡራት መንግስታት ኣሜሪካ ዝኣተወ ኣመና ጨካን፣ ኣመና ኣረሜን ንጓሉ ከምኡ ዝገበረ ወላዲኣ ቲበስ ሊንዶልፎ ድማ ገበነኛ ምዃኑ ስለ ዝተተሓዘ ን109 ዓመታት ብሕጊ ቤት ፍርዲ ተፈሪድዎ። ከመይ ይመስለኩም? ብሕጊ ን109 ኢሉ ኣሎ እሞ ኣነን ንስኻን ወይ ድማ ንስኽን ከ ከመይ ይመስለኩም? ብሕልናናስ 109 ውሒድዎ ዶ? ክሳብ ሞት ይግብኦ ዶ? ወይስ 109 እውን ይኣኽሎ እዩ ዝብል ሓሳብ ኣለኩም? ፕሊስ ኣብ ታሕቲ ኮመንት ኣስፍሩለይ። ኣብ መወዳእታ ድማ ሎሚ ታትያና ምስ ደቃ ጓል 24፣ ጓል 21 ከምኡ ድማ ጓል 17 ዓመት ሒዛ ህይወታ ትመርሕ ኣላ ንብለኩም።